ኣብ ዞባ ጋሽ ባርካ በብእዋኑ ዝወሃብ ዘሎ ክታበት ጥሪት ተርእዮ ሕማማትን ባልዓትን ብምጉዳል ኣብ ምውሓስ ጥዕና ጥሪትን ምዕባይ እቶታውነተንን ልዑል ኣስተዋጽኦ ይገብር ከም ዘሎ ወነንቲ ጥሪትን ሰብ ሞያ ጥዕናን እንስሳ ገሊጾም። ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ሻምብቆ ሓኪም እንስሳ መንእሰይ ወልደሚካኤል ተኽሊት ኣብ ዝሃቦ ሓበሬታ፣ እቲ ኣብ ዓመት ክልተ ግዜ ዝካየድ ክታበት ንጥሪት ካብ ውሽጣውን ግዳማውን ሕማማት ዝከላኸል ብምዃኑ ኣብ ጥዕነአንን ምህርተአንን እወታዊ ውጽኢት ከም ዘለዎ ብምጥቃስ፣ ወነንቲ ጥሪትን ጓሶትን ረብሓ ናይቲ ክታበት ተረዲኦም ብዕቱብ ከም ዝከታተልዎ ኣብሪሆም። ካብ ወነንቲ ጥሪት ኣቶ መድሃኒ ወልዳይን ኣቶ ሃብተ ገብራይን ብወገኖም፣ ሳላ እቲ ብቐጻሊ ንጥሪቶም ዝወሃብ ኣገልግሎት ክታበት ብሰንኪ ሕማማት ዝስዕብ ዝነበረ ሞት ጥሪት ከም ዘንቆልቆለ፣ ኣብ ምህርተን እውን እወታዊ ውጽኢት ከም እተረኽበ ኣረዲኦም። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣወሃሃዲ ጥዕና እንስሳ ዶክተር ተኽለዝጊ ተኪኤ ብጊድኡ፣ እቲ ካብ 2005 ጀሚሩ ብተኸታታሊ ብዝካየድ ዘሎ መደብ ክታበት ኣብ ጥዕና ጥሪት ዝተመዝገበ ውጽኢት ብቐሊል ዝጥመት ከም ዘይኮነ ብምምልካት፣ ኣብዚ ዓመት እዚ ኣብ ንኡስ ዞባ ሻምብቆ ጥራይ ኣስታት 100,000 ጠለ በጊዕ፣ 60,000 ከብትን 5,000 መጽዓኛን ከም እተኸትቡ ሓቢሮም። ዶክተር ተኽልዝጊ ኣብ መወዳእታ፣ ወነንቲ ጥሪትን ጓሶትን ኣብ ጥሪቶም ሓድሽ ተርእዮ ሕማማት ኣብ ዝዕዘብሉ እዋን ቅልጡፍ ሓበሬታ ከመሓላልፉ ኣዘኻኺሮም።